ኣስመራ ዝፈልጦ እሺ። ፍጹም ለጋስ፣ ፍጹም ቅኑዕ ህዝቢ። እዚኣ እያ እቲ ሓቂ ማለት እዩ። እቲ ሓቂ ከምዚኣ ገይሮም ሰባት ኣቕምጥ ኣቢሎማ መን ይንገር ዝነበረ ስለ ዝኾነ። እንታይ እዩ ምስጢሩ? ከም ከመይ እዩ ነገሩ? ዝፋቐሩ ክቕንዘዉ ዘይቃደዉ ዝጣመሩ። ኤርትራዊ ድያ? ኖ፣ ኖ፣ ትግራወይቲ እያ። ጠር ኢልካ ምስ ትግራዋይ ከይድካ ዝግበር ነገር ንሕና ዋጋ ክፊልና እዩ ብድሕሪ ሕጂ። ጨጎራኻ ክቃጸል እዩ፣ ክትሓርር ኢኻ እምበር፣ እመነኒ እቲ ምስራሕ ክቐጽል እዩ። ከምዚ ኩርዓት እዩ ዝስምዓካ ኤርትራውነትካ። ኣነ ብጣዕሚ እየ ኩርዕቲ ብኤርትራውነተይ። እዚ ኢትዮጵያ ኣርባዕተ ሓሙሽተ ዓመት ተቐሚጡ እንዳሃለወ እውን ገና ጽልኢ ናይ ተጋሩ ዘሎ። ብመሰረቱ ህዝቢ ንህዝቢ ጸላእ ኮይኑ ኣይፈልጥን። ጸላእ ህዝብም የለን፣ ህዝቢ ንህዝብም ኣይጸላእ። ጓል 36 ዓመት ብርኽቲ ብርሃነ። ምቕታል ጥራሕ ኣይኮነን፣ ነብሳ ምሕላፍ ጥራሕ ኣይኮነን። እቲ ብኻራ ምትፍታፍን ብዝተፈላለዩ ነገራትን ካልኦት ነገራትንስ ንምንታይ እዩ ዘድሊ ዘሎ ማለት እዩ? She was very kind. She was very nice. ሰበይትኻ ምቕታልሲ፣ ወላ ኣብቲ መወዳእታ ጥርዚ ናይ ተስፋ ምቑራጽ ተሰቒልካ እውን ክትገብሮ ዘሸቑርር ውሳነ እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳና ጸኒሕኩም፣ ኣብ መወዳእታ ድማ ሸረ ፈለው ስለ ትብሉ ኣዝየ ኣዝየ ዘመስግን። ናብ ናይ ሎማዓንቲ ፕሮግራም እውን ብተመሳሳሊ ትሕዝቶ ክንሰግር ኢና። ኣብቶም ቪድዮታት እዚኣቶም ብዙሕ ኮንስትራክቲቭ ዝኾነ ትሕዝቶ እንዳተሓወሰሎም ንዓኻትኩም መምሃሪ መዘናግዒ ኩሎም እንዳኾኑ ስለ ዝኸዱ ዘለዉ ኸዓ ናታትኩም ተሳትፎ ብተመሳሳሊ መልክዑ ጽቡቕ እንዳኾነ ይኸድ ስለ ዘሎ ማለት እዩ። ኣዝየ ኣዝየ ዘመስግን ክብለኩም እየ ዝደሊ። ዕጫዶ ምርጫ ፍጹም ኣብ ዘይብሉ እንድዕልኪ እንድዕልካ፣ እንታይ እባ ኮይነ? እንታይ ከኒልካ? ዘይግንጸል መጽሓፍ ዘይንበብ ታሪኽ፣ ኣብዚ ዘብጽሓናስ ናይ መን ኢና ህልኽ? ውሽጥና ብሕሩሩ ብፍሽኽታ ተሸፊኑ ጸጸግዕና እንተሓዝና ሓቂ መዓዝ ኮይኑ? ይደላለዩ እንድዮም፣ ይደላለዩ እንድዮም ይጸዋውዑ ልበይን ልብኻን ማንታ እናነብዑ። ኢሎምና ኸኣ፣ ኢሎምና ኸኣ፣ እታ ኮይኑ ዝሓዝን፣ እታ ኾንኪ ትነብዒ፣ እንድዒ፣ እንድዒ እያ እታ ሕቶ፣ እንድዒ እታ መልሲ፣ ጥራይ እናነባዕና ይወግሕ ይመሲ። የጋጥም እዩ፣ የጋጥም እዩ ኸኣ ኢሎም ቅድሜና ዝነበሩ፣ ኩሉ ዝተፋቐረ ኣይነብርን ሓቢሩ። እንታይ እዩ ምስጢሩ? ከም ከመይ እዩ ነገሩ? ዝፋቐሩ ክቕንዘዉ ዘይቃደዉ ዝጣመሩ። ኣየ ኣነን ንስኻን። ሓራይ፣ ሕጂ ኣብዚ ንሪኦ ዘለና ነገር ከኣ ማለት እዩ ብጣዕሚ ደስ ዝብል፣ ብዙሕ ናይ ስነ ጥበባውያን፣ ናይ ገጠምቲ፣ ናይ ገለጽቲ፣ ኩሉ ማለት እዩ ዘየምቲ፣ ከምዚ ዓይነት ሕብረታትን ምትእኽኻባትን ክትርኢ ከለኻ ንእሽለይ ተስፋ ዘለዎ ነገር ስለ ዝኾነ፣ እዚ ማለት ነቲ ናይቲ ማሕበረሰብ ጠቕላላ ዘሎ ነገር ብምልኡ ማለት እዩ መሰረታዊ ድልዳለ ሓድነት ስለ ዝኾነ፣ ንዕኡ ከኣ ጽቡቕ ነገር ስለ ዝኾነ እየ ማለት እዩ በዚ ተዝቕጽል ዝብል ኣገላልጻን ኣመለኻኽታን ኣለኒ። እሺ፣ ሓራይ ክንቅጽል ኢና እስኪ። ከምዚ ኢላ፣ ዘይተጸንዐ ፍጡር ፊልም ኣላ። ዋ፣ መን እዩ ደራሲኡ? ዋ፣ ይርጋለም ኣብርሃ ትበሃል። ኤርትራዊ ድያ? ኖ፣ ኖ፣ ትግራወይቲ እያ። ናይ እቶም ተዋሳእቲ ኸ ኤርትራውያን እዮም። እንታይ ድያ ትብል እታ ፊልም? ኢሮብ? እቶም ተዋሳእቲ ኤርትራውያን፣ እታ ደራሲት ከኣ ትግራወይቲ። እዚ ኣጀንዳ ናይ ትግራይ ትግርኝ እዩ። ክሓስሞም ከሎ እንታይ እዮም ዝገብሩ? ይሕዋት ኢና፣ ብሓንሳብ ኢና በሊዕና ሰቲና፣ ሓደ ቋንቋ ኢና ንዛረብ ገለ እንዳበሉ እዮም ዘብሉ። ሕጂ እውን ክትዛረቡ ትኽእሉ ኢኹም። ሕጂ እውን ክትልፍልፉ ትኽእሉ ኢኹም። እዚ ኣባል ትግራይ ትግርኝ እዩ። ጽቡቅ ገይረ እየ ዝፈልጦ። ንምንታይ ዕላማ እዩ ዝግበር ዘሎ እንድሕር ዳ ኢልና፣ ኤርትራዊ መሲልካ ንኤርትራዊ ንምጥፋእ እዩ። ዳን ኤርትራዊ ምስ ትግረ፣ ምስ ሳሆ፣ ምስ ብሌን፣ ከምኡ ከዓ ምስ ትግርኛ ነንሕዱ ክፋቐር ደኣ እምበር፣ ጥር ኢልካ ምስ ትግራዋይ ከይድካ ዝግበር ነገር ንሕና ዋጋ ክፊልና እዩ ብድሕሪ ሕጂ ነብስና ንኽንፈልጥ። እሺ፣ ሓራይ ጽቡቕ። ሻወር እናገበርካ ዲኻ ትዛረብ ዘለኻ? እንታይ ኣቲካ ብድምጺ ትዛረብ? ወይስ፣ እቲ ዝነበረ ጎተናኻ እንታይ እዩ ዝበሃል ኮይኑካ እዩ ማለት እዩ? ዝኒእኻ ርእሲ ዕኮት እምበር ርእሲ ዕኮት። ሶሎ ሜድያ ሲ እንታይ እንተኾይኑ እዩ ጽቡቕ ዝስምዓካ? እንታይ እንተኾይኑ እዩ? ሰባት ኣርቲስታት ማለት መምሃርቲ ህይወት፣ ህይወትስ ዝነብርዋ፣ ብፍቕሪ ብሰነያ ንኽንነብር ዝገብሩና፣ ዝተፈላለዩ ዓውድታት ፍልጠት ብምትንካፍ ዘየርኣናዮ ኣንግል ሓደ ነገር ክርድአና ዝገብሩ፣ ንሓደ ብቓላት ምግላጽ ንኣብነት ዓቕሚ ምናልባት እንተስኢናሉ እምበር እኳ ቃል ዝሓየለ ስለ ዝኾነ ኣነ እቶም ከምዚ ኢሎም ዝጸሓፉ ንባዕላቶም ሽግር ኣለኒ፣ ክሕተቱ ኣለዎም። ሓደ ስእልስ ካብ 1000 ቃላት ይበልጽ ኢሎም ዝተዛረብዎ ነገር ትኽክል ኣይኮነን። ቃል ማለት ኣብ ሓሳብካ ዘሎ፣ ኣብ ልብኻ ዘሎ ሓሳብ፣ ዝመላለስ ዝነበረ ሓሳብ ኣካል እንተውፅእ እንተሎ፣ ናይ ምትግባር ዓቕሙ ብዝለዓለ መጠን እንትኾን እንተሎ ካብ ኣፍካ ወፂኡ ይዝረብ ማለት እዩ። ስለዚ ቃል ከቢድ እንድዩ፣ ግን ደሓን በቲ ዝበልዎ ምስላ እስኪ ንኺድ ስኢሉ፣ ያው ጸማም ምስላ ዋላ ይኹን። ካብዚ ብዙሕ ነገር እዮም ዘምህሩና፣ እንተስ ብስእሊ፣ እንተስ ብቪዥዋል፣ እንተስ ብኻሊእ ነገር ማለት እዩ። ኣርቲስታት ከዓ ሓቢሮም እንተሰርሑ መጻኢ ዕድሎም የጣጥሑ፣ እንጀርኦም የስፍሑ፣ ስርሖም ተደማጽነቱን ተሰማዕነቱን ይሰፍሕ። ሓደ ኣርቲስት ዝኾነት ፊልሚ ደሪሱ፣ እታ ፊልሚ ምስ ደረሳ ከዓ ብዙሓት ተዋሳእታ ማለት እዩ፣ እሱ ትግራዋይ እዩ፣ ብዙሓት ተዋሳእታ ኤርትራውያን እዮም። What is the problem? እስኪ እቲ ሽግር ሲ እንታይ እዩ? እንታይ እዩ እቲ ጸገም ማለት እዩ? ንኣብነት ዝኾኑ ሲ ኣብ ዋካንዳ ፎርኤቨር ዘለዉ ተዋሳእትስ ካብ ናብን ተባሂሎም ኣይኮኑን። ካስት ዝገብር እኮ ዳይሬክተር ዝበሃል ኣሎ። ነቲ ሎኬሽን ማናጀር እውን ኣሎ። ዝተፈላለዩ ሰባት ኣለዉ። ኮስቲዩም ዝሰርሑ ካልኦት ሰባት እውን ኣለዉ። እንታይ እዩ ሓደ ፊልሚ እኮ ብፕሮዲውሰር ብገንዘብ ብገለ ጥራሕ እኮ ኣይኮነን። ነዚ ፊልም እዚ መን እንተሰሪሕዎ እዩ ትኽክለኛ መልክዑ ዝሕዝ? እቲ መዓበይ ማለት መዓዝናበይን ዝበሃሉ ኣላባውያን ባእታታት ገለገለ ዝበሃሉ ሲ ኣለዎ እዮም። እዚ ሲካ ካብ ባዶ ተላዒልካ ኣይኮንካን ሓደ ፊልም ንክትሰርሕ ትብገስ ማለት እዩ። ክትብገስ ከለኻ ብዙሕ ነገር እዩ ኣብ ውሽጥኻ ከም ሓሳብ ዝመፀልካ። ዶስ በቃ ፈፂሙ ትግራዋይ ዝሰርሖ ዝኾነ ይኹን ወይ ኤርትራዊ ዝደረሶ ዝኾነ ይኹን ነገርስ በቃ ተቃያይሮም ክሰርሖ የብሉን ዝብል ኣመተ እዩ ዘለካ። ከምዚ እንተኾይኑ ክትቃጸል ኢኻ፣ ጨጎራኻ ክቃጸል እዩ፣ ክትሓርር ኢኻ እምበር እመነኒ እቲ ምስራሕ ክቐጽል እዩ። ድሕረ ደጊም እየ ዝብለካ ኣነ። ወላ እውን ኣብ ገለ ኣፍሪካታት ወፂኻ ኣብ ትሪኦ ሲ ከምዚ ኩርዓት እዩ ዝስምዓካ ኤርትራውነትካ። ኣነ ብጣዕሚ እየ ኩርዕቲ ብኤርትራውነተይ። ምክንያቱ ይርኢ ኣለኹ፣ ኣነ ስደት ኣይፈልጥን እየ፣ ኣብ ኤርትራ እየ ዘለኹ። ኣብ ኤርትራ ኤርትራውያን የለውን። ኣብ ኤርትራ ጥልያን እዮም ዘለዉ ማለት እዩ ብኻልእ ኣዘራርባ። ቀደም ጥልያን ንኤርትራ እንዳገዝኣ እንከሎ ኣብ ኣስመራ ጥራይ እዮም ነይሮም። ኣብቲ ካልእ ገጠራት ኤርትራውያን ኣቦታትና ኣቦሓጎታትና እዮም ነይሮም። ሕጂ ግን እዞም ትግርኛ ዝዛረቡ ጥልያን ስለ ዝመፁ ኣብ ሙሉእ ኤርትራ ሲ ጥልያን ኣለዉ ማለት እዩ። That is why ሓደ ሰብ ኣብዚ ዓዲ መፅዩ ኣብዚ ኢትዮጵያ 4-5 ዓመት ተቐሚጡ እንዳሃለወ እውን ገና ፅልኢ ናይ ተጋሩ ዘሎ። ኣስመራ ዝፈልጦ ፍጹም ለጋስ፣ ፍጹም ቅኑዕ ህዝቢ። ብግልፂ ክነግረኪ፣ ኣነ ኣስመራ ክኣቱ ከለኹ ንዓይ ቤተሰበይ ብራንዳ እዩ። ኣብ ዝኾነ ብራንዳ ናይ እንዳ ሻሂ ኣትየ ደቂሰ እናሃለኹ፣ ኣብ ብራንዳ ደቂሰ እናሃለኹ፣ ለይቲ ሰዓት 10 ወይ ሰዓት 4 ብኣኣቶም ማለት እዩ፣ ወይ 5፣ 11 ሰዓት ብኣና፣ ለይቲ እንዳ ፎርኖ ባኒ ኣቺ ጸባ ኣምፂኦም ኣብኡ እዮም ዝገድፍዎ። ኣብኡ ኢና ደቂስና ኣለና። ተን እንዳ ባራት፣ እንዳ ሻህታት፣ እቲ ባኒ ከፊተን ንጉኤን ዘእትዎ። ኣብኡ ኣለና ንሕና፣ ኣብኡ እዮም ኣቂጥዎ ዝኸይድ። ምን ያክል ቅኑዕ ህዝቢ፣ ቅኑዕ ትውልዲ ነይሩ ሽዓይቱ። ስለዚ ኣስመራ ንዓይ ዓደይ ከይናፍቕ፣ ዓደይ ከይዝክር ዝገበረትኒ ዓዲ እያ። ስለዚ ምናልባት ሕጂ ዝበሃሉ ነገራት ኣለዉ። ፖለቲካን ፖለቲከኛን ከይፈለና፣ እዞም ከምዚ ዝበሉ፣ እዚኦም ከምዚ እናበሉ ንዘራረቦ፣ ንወራረሶ ነገር ኣሎ። ብመሰረቱ ህዝቢ ንህዝቢ ጸላእ ኮይኑ ኣይፈልጥን። ጸላእ ህዝብም የለን፣ ህዝቢ ንህዝብም ኣይጸላእ። እዚኣ እያ እቲ ሓቂ ማለት እዩ። እቲ ሓቂ ከምዚኣ ገይሮም ሰባት ኣቕምጥ ኣቢሎማ፣ መን ይንገር ዝነበረ ስለ ዝኾነ፣ መን የርድእ ከዓ ዝቐበረ እዩ። ዝቐበረ ኣብ ቀብሪ ዘይወዓልካ መጺኻ ስኢልካ ዋየ ዋየ ስለ ዝበልካ ኣብ ማእኸል ማለት እዩ። ወይ ዘይትፈልጦ ታሪኽ ኣምጺኻ እንተሓማዚቑካዮ ዋጋ ስለ ዘይብሉ፣ እንሆ እቲ ዝነበረ ሰብኣይ የረድእ ኣሎ። ብኣግባቡ ገይሩ እንታይ ይብል ኣሎ? በቃ ንሕና ንድቅስ ነርና ብረንዳ፣ ብረንዳ ማለት ደገ ማለት እዩ። ደገ፣ ሆምለስ ማለት እዩ። ኣብኡ ንድቅስ ነርና ወይ ከዓ ኣብቲ በቃ ዝኾነ እግሪ ጽላል ገለ ዘለዎ፣ ጽላል ዘለዎ ንድቅስ ነርና። እቲ ባኒ ጸባ ገለገለ ዝበሃል ንድሓር፣ ማለት ምስ ወግሐ ሲ ክጥቀምሉ ዝኽእሉ ኣብቲ ጎንና የቕምጥዎ ነይሮም እቶም ካልኦት ሰባት ማለት እዩ። ስርቂ ኣይፍለጥን ነይሩ ማለት እዩ። በዚ ኣበሃህላ ተረዲእካ ዶ ኣሎ? ወይ ከዓ ሓሶት ኣይፍለጥን ነይሩ ማለት እዩ። ዘይናትካ ምውሳድ የለን ማለት እንድዩ። ካብዚ ተበጊስና ኢና ንዛረብ። ሶ ቅኑዕ ዝኾነ ዓዲ ምዃኑ ካብዚ ኢኻ ትርኢ። ሰብኣይ ይዛረብ ኣሎ ሓሳቡ ገሊጹ። ነዚ ህሉው ናይ ኩነታት ናይ ኣፍሪቃ ዘሎ፣ ኣብ ኲናት ኣትዩ ዘሎ ህዝብታት ብብዝሒ ከምዚ ክንሪኦ ዝጸናሕና ኤርትራ፣ ምስ ኤምባሲ ኤርትራ ኢትዮ ትግራይ ገለ ነይሩ ኲናት ኣብ ዝሓለፈ 3 ዓመት ኣዝዩ ኣሰቃቂ ኲናት እዩ ነይሩ። እቲ ኣብ መንጎ ነንሕድሕድና ጸለምቲ ኣፍሪቃውያን ዘለና ምምስሳልን ፍቕርን ብሓንሳብ ከንብረና ዝኽእል ክብርታትን ገዲፍናስ ንረብሓ ካልኦት ሰባት ናይ ደገ ኣካላት ዲና ንብሎም ምትእትታው ገለ ዝኾነ ክንብሎም ንኽእል ወይ እውን ኣብ ውሽጥና ኮይኖም ኣናቒቶም ክበልዑ ንዝደልዩ ሰባት ተረባሕቲ ምግባርና ንዖም ረቢሖም ከም ዝወፁ ብምግባርና ነንሕድና ተባኢስና። ዘይሓፍር ድሙስ ገብረ ማርያም ሽሙ ድበሃል እኮ ከምዚ ናይ እዚኣ ዝላዕሊ ደላ እኮ እያ በዓልቲ ቴትራሳይክል ወዲ ድዩ ጓል I don't know። ሽርጥና ኣቐምጥዮ ጨርቅኺ ተጠቀሚ። ዋይ መጀመርያ ሽርጥ እንዲ ዘይበሃል እዚ ክሹፍ እዩ ዝበሃል ሓራይ ዶ ክሹፍ እዩ ዝበሃል ማለት እዩ። ጨርቂ ከዓ ጨርቂ ዋ ጨርቂ ደኣ እዚኣ እንዲኹም ጌርኩም መፂኹም። ባዕልና እኮ ኢና መትረሪ ሂብናኩም እምበር እዚኣኹም እኮ ጌርኩም መፂኹም ንስኹም። እዛ ቀፀልያ ጨርቅስ ናትኩም እያ ማለት እየ። ንሕና ከዓ ክሳብ ትተሩላ ሂብናኩም ከምታ ዝሃብናኩም ከዓ መንጢልናኩም ማለት እዩ። ጽቡቕ እዩ። ጨርቂ፣ ኩሽፍ፣ ኩሽፍ ዓፈር እያ ትበሃል እዚኣ ዋላ። ኩሽፍ ዓፈር እያ ትበሃል። ካብ ዝገርመኪ ዓፋር ዝኽደንዋ ዝነበሩ ናታቶም መቖት ስለ ዝኾነ ማለት እዩ። ዝዕጠቕዋ ዝነበሩ ምስ ተዓጢቖም ሲ ሽራራ ገለ ትመስል ገለ ገይሮም ከም ሽራራ ዘይኮነስ ልክዕ ከምዚ ክንስዕስዕ እንተልና ንሕና እምበር እዚኣ ናይ ቋንቋ ትግርኛ ተዛረብቲ ኩሽፍ እውን ኣይነበረትን። ትሕስዊ ኢኺ ዘለኺ፣ ሓሶት ክግደፍ እዮ። ሓራይ ጽቡቕ እዩ። ንመጋደሊ ንምንታይ ተጠቒምኩምላ እንድሕር ደኣ ኢልኪ ዘይትፈልጥዮ ታሪኽ እኮ እዩ። ንኣብነት እሲ ስዉኣት ክጋደሉ ከለዉ እቶም ሕጂ ተቐደም ተጋዲሎም ዝነበሩ ሽሞም ቀይሮም ዝወፅሉ ምኽንያት ኣይትፈልጥዮን ኢኺ። ማርክሲዝም ሌኒኒዝም ዝበሃል ስርዓት ከም ዝነበረ በዓል ኡልያኖቭ ዝጀመርዎ ማለት ከም ዝነበረ ዝጀመርዎ ከም ዝነበረ ኣይትፈልጥዮን እያ። ስለ ዘይትፈልጥዮ ከም ድሌትኪ ተትዛረቢ ንፈቕደልኪ ኢና። ንዘይፈልጥ ሰብ ንፈቅድ ኢና ንሕና። ትግርኛ ቋንቋ መረዳድኢ ጥራሕ ዘይኮነስ መንነተ እዩ። ትግራዋይ ንመንነቱ እዩ ተቓሊሱ ይብሉ ኣለዉ። እስኪ እታ ቁልፊ እያ ኣትይዋ። ህዝቢ ትግራይ ዝተቓለሰ ንመንነት እዩ። ብስሩ ቋንቋ ዘይብሉ ህዝቢ የለን። በቃ የለን። የለን በቃ። ንሕና ተጋሩ ንበሃል ትግርኛ ስለ ዘላ እዩ እምበር መልክዕና ምናምን ከም ማንም ትግራዋይ ዝበሃል መልክዕ የለን። ትግርኛ ጠፊኣ ማለት ትግራዋይ ጠፊኡ ማለት እዩ። ሓደ ሓደ ሰባት ተነገርካዮም እንታይ ኣለዎ ቋንቋ እኮ መረዳድኢ ይብሉ። ቋንቋ መረዳድኢ ኣይኮነ፣ መንነት እዩ ንትግራዋይ። መረዳድኢ ኣምሓርኛ እዩ፣ መረዳድኢ እንግሊዝኛ እዩ። ንዓይ ትግርኛ መረዳድኢ ኣይኮነ፣ መንነተይ እዩ። መንነትን መረዳድእን ዘይፈልጡ ብዙሓት ጸገማት ዘጋጥሙኒ ሰባት ኣለዉ። ከምዚ እዩ እቲ ዘረባ ማለት እዩ። እቲ ዘረባ ተረዲእኩም ዶ ኣሎ? ሕጂ ቋንቋ ክበሃል እንተሎ መረዳድኢ እዩ። ቋንቋ መረዳድኢ ስለ ዝኾነ፣ እወ፣ መረዳድኢ ቋንቋ ዝበሃል፣ እቲ ርድኦ ዝርድአካ ማለት እዩ። ንክልታናሲ ኮሚኒኬሽን ጋፕ እንድሕር ደኣ ተፈጢሩ ኮይኑስ ንረዳዳእ። ኔልሰን ማንዴላ ዝተዛረባ ጽብቕቲ ዘረባ ኣላ፣ ቋንቋ ብዝምልከት ማለት እዩ። ንሓደ ሰብ ብዝርድኦ ቋንቋ፣ ብመረዳድኢ ቋንቋ ንበላ በታ ናይ ሕጂ ማለት እዩ፣ ተተዛሪብካዮ፣ እቲ ተዛረብካዮ ዘረባ መጀመርታ ናብ ሓንጎሉ እዩ ዝኸይድ ኢሉ። ቀጥታ ፕሮሰስ ክገብሮ ይጅምር፣ ብዝርድኦ ቋንቋ ማለት እዩ። ማለት ብመረዳድኢ ቋንቋ፣ ንኣብነት ንዓይ ሰከንድ ላንጉጅ እንዲ እንግሊሽ ይርደአኒ እንድሕር ደኣ ኮይኑ፣ ብኡ ተተዛሪብካኒ ናብ ኣእምሮይ ይኸይድ ቀዲሙ። ብናይ ኣደይ ቋንቋ፣ which means mother tongue፣ ተተዛሪብካኒ ግን መጀመርታ ናብ ልቡ ይኸይድ፣ ቀጺሉ ግን ናብ ኣእምሮ ይኸይድ። እዚ ማለት ምስ ልቢ እንታይ ድያ ትሰርሕ? እወ፣ ልቢ ጽቡቕ እዩ፣ ብዙሕ ነገር ማለት እዩ። ልቢ ማለት ኩሉ ነገር ትፈልጥ ተባሂላ ትሕሰብ እያ። ኣእምሮ ኢሎም ዝሓስቡ ሰባት ኣለዉ እንዲዮም። ደሓን ንሱ መዓልቲ ጌርና ክነውግዓሉ እንዲና ብዛዕባ እቲ ኣፈጣጥራ ናይ ወዲ ሰብ ጸገም ስለ ዘይብለይ። ግን እዚ ኣትሊስት እንተወሓደ እንተወሓደ ደም እያ ተመንጩ ዝብል ንሓዞ እሞ ምስ ደምካ ተሓዊሱ ኣብ ውሽጥኻ ሰሪጹ እቲ መልእኽቲ ናብ ኣእምሮኻ ዝኸይድ ዝብል ንረዳእዮ። ሶ ቋንቋኻ መንነትካ ክበሃል ተሎ እዚ ሓደ ኣካል ናይ መንነት እዩ። ንሱ ጥራሕ ከም መንነት እንተዘይኮነ ባእታ ኢለመንት እዩ ማለት እዩ። እስኪ ንቐጽል። ደስ ክብሉ ሰናይ ትምኒትና እስከ ንግለጸሎም ንሕና ኣለ። ውላድክ ድማ የርእየኒ እና በዝሓና ንንበር። ሰላምን ፍቕርን ይሃበና። ሰናይ ዝኾነ ናብራ ይሃብኪ። ወሊድኪ ከቢድኪ ከምዚ ማየ ሪኣቶ ዘላ ውሉድ ወዲ ውሉድ ኩሉ እንዳ ናይ ማየ ንዓኹም እውን ይግበረልኪ። ዝሃብናዮ ቆልዓ ከምቲ ሓቒፍና እናሰዓምና ዘባጻሕናያ ንሱ ለኣ ኣረኪብናዮ፣ እሱ ለኣ ሓቒፉስ ልሕቆፍ ልሰዓም ቆልዓ ከበርክተልና እዩ ነይሩ ትንቢትና። ሓንቲ ልናኣ እያ እሞ ወሊዳ ክትግውደላ ክትዝምደላ ተብሂሉ ተሓሲቡ ዝተገበረ። ኣይክብልክን። ፍትሒ ንሓፍተይ ይደሊ። ሰበይትኻ ምቕታልሲ ወላ ኣብቲ መወዳእታ ጥርዚ ናይ ተስፋ ምቑራጽ ተሰቒልካ እውን ክትገብሮ ዘሸቑርር ውሳነ እዩ። ስለዚ እንታይ ክብል ደልየ፣ ሓዳር ምግባር ምርጫ እምበር ግዴታ ኣይኮነን። ሓዳር ምግባር ጽቡቕ ስለ ዝኾነ እምበር ዝግበር ነገር ስለ ዘይብልካ ትውስኖ ውሳነ ኣይኮነን። ስለዚ እቶም ኣብ መርዓ ዘይበጻሕኩም ቅድሚ ሓዳር ምምስራትኩም ስለምንታይ ሓዳር ትገብሩ ከም ዘለኹም ክትፈልጡ ኣለኩም። ፍርሃት እግዚኣብሔር ዘለዋ ሰበይቲ ተረኺብኩም ገዛኹም ሰላም ዝነገሶ ክኾነልኩም እዩ። ፍቕርን ክብርን እንተሂብኩማ ከኣ ሓዳርኩም ቀጻልነት ክህልዎ እዩ። እቶም ኣብ ሓዳር ዘለኹም ከኣ ስለምንታይ ኣብ ሓዳር ኣለና ኢልኩም ክትሓቱ ፈትኑ። እንተ ደኣ ሓጎስ ሃዲሙኩም ኣሎ፣ ተዘራሪብኩም ሓዳርኩም ናብ ንቡር ምለሱ። እንተ ደኣ ኣብ ሓንቲ ኣደ ኣደ ኣርባዕተ ቆልዑ ኣብ ኦታዋ ካናዳ ዓመጽ ዝመልኦ ሞት ኣጋጢምዋ። She was very kind. She was very nice. Now, the bad day. ጓል 36 ዓመት ብርኽቲ ብርሃነ ትማሊ ሓሙስ ሰዓት 11:30 ቅድሚ ቀትሪ ኣብ ጥቓ ኢንተርሴክሽን ኦፍ ኣፕሎድስ መጥቃዕቲ ከም ዝተፈጸመ ፖሊስ ኦታዋ ኣብ ደቡብ ኮር ማእከል ከተማን ኣብ ጥቓ ኣህጉራዊ መዓርፎ ነፈርትን ገሊጹ። ሓራይ፣ ሕጂ እቲ ናይ ሎማዓንቲ ቪድዮ ጠቕላላ መልእኽቱ ወይ ከዓ እማመ ናይቲ ቪድዮ ማለት እዩ፣ መወዳእታ ሳመሪ ክንቦ ተለና ወይ ከዓ መዛዘሚ ክንገብረሉ ከለና በዚ መልእኽቲ እዚ ኢና ንኽንብቶ። ሰበይትኻ ምቕታል ዝበሃል ኣበሃህላ ካብ ምንታይ እዩ መፂኡ እንድሕር ደኣ ተባሂሉ፣ ሕጂ ኣነ ከም ዝመስለኒ ምቕታል ቀደም ሰብ ቀቲሉ ይበሃል ነይሩ እዩ። ሓድሽ ኣይኮነን። ሰብ ሰበይቱ ሲ ቀቲሉ እንትበሃል ሰሚዕና ንፈልጥ ኢና። ግን ቀቲልዋ ወይ ሃዲሙ ወይ ኢዱ ሂቡ ዝበሃል ኢና ንሰምዕ ነይርና። ኣብዚ ሰዓት እዚ ዝተፈላለዩ ነገራት ኣለዉ ኣብ ማሕበረሰብና ንሕና ዘይንፈልጦም ዳርጋ ዝተኣታተዉ ዘለዉ ማለት እዩ። ሰበይቱ ቀቲሉ ኣይኮነን ጥራሕ እቲ መልእኽቲ። ሰበይቱ ቀቲሉ ንምንታይ እዩ ብድሕሪኡ ሞይታ እንዲ ሓቀይ? ብድሕሪኡ ካልኦት ንኣብነት ደማ ብታይ ዝበሃል ብብዙሕ ብኻራ ዶ ብገለ ምትፍታፍ ከም ሽጉርቲ ገለገለ ዝበሃል ነገራት ንምንታይ መፅዮም? ማለት ምቕታል ሞይታቶ። ንኣብነት ተባኢሶም ሰብኣይን ሰበይትን ተጋራጮም ቀደም ዘጋጥም ዝነበረ ይብለኩም ኣለኹ። ተባኢሶም ሰብኣይን ሰበይትን ይበኣሱ እሞ ብድሕሪኡ ሓደ ናይ ዘረባ ልውውጣት ኣሎ ማለት እዩ፣ ምምልላስ ኣሎ። እቲ ኣብ መንጎኦም ዝግበር ዘሎ ምትህልላኽ ናብ ሓዲኡ ኢዱ ንኸልዕል ስለ ዝዕድሞ፣ ምናልባት ወይ ብተቋጭጩ ስለ ዝወቕዐ ወይ ተባሳጩ ዝኾነ ነገር ገይሩ ስለ ዝሃረማ ማለት እዩ። ዳሕራይ እኳ ይጠዓስ እንተኾነ ግን ንግዚኡ ሰይጣን ኣደፋፊእዎ ሞይታ ይበሃል ነይሩ። ሕጂ ዝኾን ዘሎ ነገር ግን ከምኡ ኣይኮነን። ምስ ሞተት ምስ ቀተላ ብዙሕ ነገር ገይርዋ እዩ ዝርከብ ማለት። ሕጂ እዚ እዛ ጓል ኣንስተይቲ እዚኣ፣ እዛ ሓፍትና እዚኣ እውን ብተመሳሳሊ ብዙሕ ሽግራት ገጢምዋ፣ ብዙሕ ነገራት ኮይና ከም ዝሞተት እዮም ተዛሪቦም። ምቕታል ጥራሕ ኣይኮነን፣ ነብሳ ምሕላፍ ጥራሕ ኣይኮነን። እቲ ደም ንምንታይ ኣድለየ? እቲ ብኻራ ምትፍታፍን ብዝተፈላለዩ ነገራትን ካልኦት ነገራትንስ ንምንታይ እዩ ዘድሊ ዘሎ ማለት እዩ? ብዙሓት ሰባት ሓቲቶምሉ ዘይፈልጡ ነገር እዩ። ኣብዚ ሕጂ እዋን ከበድቲ ዝበሃሉ ከምዚ ናይ መናፍስቲ መስዋእቲ ዝበሃሉ ነገራት ዝመስሉ እውን ፍጻመታት ንርኢ ኣለና ማለት እዩ። ብዙሓት ሰባት ዝወስድዎ ዘለዉ ስጉምቲ፣ ሓደ ሰብ እንተቐተላ እኳ ገጢምዎ ስሕታን መዓልቲ ውዒሉ እንተበልና፣ ብድሕሪኡ ዘሎ መለክዕታት፣ ብድሕሪኡ ዘሎ ስቓያት፣ ብድሕሪኡ ዘሎ ካሊእ ነገራት ንኸውርድ ዘገድዶ ዘሎ ነገር እንታይ ኢልና እንተጽኒዕና ግን፣ ብቐዳማይ ኣብ ዝሓለፈ ዳርጋ ብዙሕ ሰብ ኣብ ጠንቋሎ ዶ ኣብ ገለ ከም ዝውዕል ብዜና ዝተዘረበሉ ጉዳይ እዩ። እቲ ሰብ ሎሚ እንታይ ይገብር ከም ዘሎ፣ እንታይ ይኸውን ከም ዘሎ እውን ኣይፍለጥን ዘሎ። እቲ ሃይማኖት እውን ሃዲምዎ፣ እቲ ባህሊ እውን ሃዲምዎ፣ ፍርሓት ኣምላኽ እውን ሃዲምዎ ስለ ዘሎ፣ እዚ ኩሉ ናይ ርኹስ መንፈስ መጻወት ስለ ዝኾነ ብዙሓት ነገራት ይግበር ኣሎ እዩ። ምጥንቃቕ ከድሊ እዩ ማለት እዩ። ስለዚ ሰብኣይኪ ወይ ከዓ ሰበይትኻ ኣብ ትውዕለሉ ነገራት ፈሊጥካ ማለት እዩ። ብፍላይ በቲ ናይ ወለድኹም ዝነበረ እምነትን ሃይማኖትን ጉዳይ እንታይ ይሰርሕ ዘሎ እዚ ሰብ እዚ ኢልካ ምፍላጥ እውን ሲ ወሳኒ ነገር ስለ ዝኾነ፣ ካብ ብዙሕ ዝሰማዕኽዎ እየ እቲ ዘረባ እዚ ኣምፂኤልኩም ዘለኹ። ብዙሓት ነገራት ይኾኑ ስለ ዘለዉ ምስኡ ተታሒዞም እዩ። ልዋም ቅነ ክኾነልኩም እየ ዝምነ። ዳሕና ቀኒውታ ነተን ዝሞታ ማለት እዩ መንግስተ ሰማያት የውርሰን። ነቶም ዝቐትሉ ዘለዉ ከምዚ ዝገብሩ ዘለዉ መናእሰይ እውን ልቢ ይሃቦም፣ ናብ ጽቡቕ መንገዲ ይመልሶም። ዳሕና ቀኒውታ። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።